سلام كبرات خطاتلتي يوتيوب شانيل سينما سمرن لومون كم وترو زتفلالي حبرتات حيزنا لكم قريبنا لنا لمكتتالكم بخبر نعدم ناتنايلات مسك قداموت كلتميتي تقرادمتي تسرعهم كورح شدش زحلف عمتات حيزوك ساب حجي اب استغير قردم مشكلتا ارتراوي تقرادماي ناتنايل تسفاتيهم بزاكبو 363 سنه بي مسك قداموت 250 بمسرع مبل 235 درجه عيزم زعود زور رواندا كمون كلاي درجه زور غابون زحزه ولدو ارتراوي تقرادماي بزي كازي ام نايت 23 عامتون تخونه كاب عالم مبل 10 بمسرع قيا سريح لهم كاب عالم ألكساندرو بالفيردي بخلتشن 443 نتبي مرحنت كحزن كله بريموز روغليش بكلتشن 234 نتبي كالاي بمخان يسعبهم كلتشن 14 نتبي زاكبه كولومبياوي ايغان برنالد ما ثالثاي بمخان نابتي ورحي شمون تجمر وردرات قرد مشكلته يمعدو لهم ኤርትራውያን ተቀራድምቲ ዘለዎ ደረጃ ምስ ንዕዘብ ድማ ናትናኤል ብርሃነ ብ278 ነጥቢ መበል 185 ቢንያም ግርማይ ብ218 ነጥቢ መበል 223 አማኑኤል ገብረ እግዚአብሔር ብ215 ነጥቢ መበል 225 መትከል ኢዮብ ብ208 ነጥቢ መበል 231 መራው ቅዱስ ብ105 ነጥቢ መበል 504 ሄኖክ ሙሉ ብርሃን ብ85 ነጥቢ መበል 587 ዳዊት የማነ ብ85 ነጥቢ መበል 5 9 سيراك تصفهم بسوسان حدا نتبيه مبل شوعات 279 ناتنايل مبرهاتهم بسوسان نتبيه مبل شوعات 209 روبيل تولده بسوسان نتبيه مبل شوعات 294 هاجر عند ماريان ب50 نتبيه مبل شوعات 226 درجة بمحز مسك قداموت الشح تقرادمتي تسرع معلوم أبنايلوم عم تودر قرد مشكلتا كساب حجي كلتشحن 927 تقرارمتي ترايو نايس نتبي كتحازلهم كيلو زلم كابزيوم 10 إرتراين تقرارمتي دما نتبي كوقصور خيلهم اللوم أب درجة كونتيننتال أب زركو تقرارمتي هاجرنا ناتنايل تسفاتين قداماي درجة محز نزنايلوم عم تودر يمرحلهم أبناي هاجرات أب زتحاز نتبي بخلتشحن 274 نتبي زلو هاجرايت غانتا إرترا أما بل 26 درجة كتركم كلها كافريك أدما ندوب أفريقيا تختيلة أب كلاي درجة لم أندري غريبل وعلو أناوحهم مس إسرائيلاويت كلب إسرائيل ستارت أب نيشن تقرنيفون إلى معاملة دراتو زسلاسلو جرمناوي حيال نايك أتبتها ودر تقرادماي أندري غريبل مستا كلب زلو وعل نتوسعي كل التعامتات أناوحهم كم زفلت أندري غريبل عسرت حالن عوت ناي مدرخ أب تور دي فرانس كيلوان كله شوعته ناي مدرخ عود دما أب جيرو إيطاليا حيزو زلو أوري تقرادماي يوم أب سانتوس تور داون أندر عسر شمونت ناي مدرخ عوتات زلو أندري غريبل تزبزح عوتات أب تتصوتا زبل كبر تلابيش زركب تقرادماي يوم زالو معاملة كابرو كونتيننتال ناب تيم والتنا وورلد تور زدايبت غانتا اسرائيل ستارت اب نيشن انتشعت تقرادمتين زمص عامت مساك تصاوتو بحجي كتفرمهم كلا نغلتشن 22 مساك ساليو افريماتهم زلا تقرادمتين كلته ترايوم لما عامت ساير ستارت اب نيشن 30 تقرادمت تقرني فيها ودرات تكايد زلم زاناي كلتشن 15 تسمسرست سالسيتينا ايتسيا غانتا اورلد تور اتركبن كساب لما عامت اب كله جراند تور دما نفلما غزيا كتساتفيام حره كاب كوخت تتصاوتي كعسو سكعت امريكا زونه كيفين دورانت اب كعسو اغري كاب تنطف كلب فيلادلفيا نيونيون عمصاي بخالق ناي 500 عبيت كوسق زقل ناي 500 بركي كم زعدقه تفليتم حلفت ناي زغانتا زنبروم ناي شركነት منفسن كافل ما مساغانتا فيلادلفيا يونيون زنبرو فقرن ناب زرجازي كم زبصحو تزارب دورانت كاب قدم فتاو كعسو اغري بزطقم منغدي كساتف دما يمريصم ولاو كان غزيو اب قطمات زيتر ان تخونكم انن غانتاين نچسرنغن فيلادلفيا كن كحسو مينا كبل دحرز سممع قالو هيبوم نكرمتاوي مسرح مسغار بأوانو ديك تعاطيقات الزولا انجليزاويت كلب تشيلسي مس برنتفورد ام صوات نزركب سعيد بن رحمه كتفرمو تنقسقسالم زي الجيرياوي ناي كنف تصاوتاي 31 مليون باوند زغمت كوينو بكلبات ليستر سيتن ارسنالون زهدن زليوم تخونه تشيلسي نمونا نايزي ابزا عمت كاب 34 صوتا 10 شوطات زغصر تصاوتاي لعلوا ايد حيزا زلم هيوت نيمار اب جماجم بحري خوينو
ክብሉ ጋዜጣታት ፈረንሳ ዜናታት የጋውሕሎም እዚ ከም አያታቱ ምልኩዓት ጎራዙ ኣብ ዝተኣኸባሉ ዳንኬራ ምሕዋስ ዝፈቱ ብራዚላዊ ኮኸብ ብሰንኪ ኮሮና ቫይረስ ኣብ ትውልድ ዓዱ 3 ኣዋርሕ ኣዕሪፍ እዩ ኣብ ቀረባ መዓልታት ንፈረንሳ ተመሊሶም እንተኾነ ፀወታታት ሊግ ሓደ ፈረንሳ ዘይከም ካልኦት ውድድራት ብሰንኪ ዝናዓለ ሞሪርዋ ዘሎ ቀሳፍ ሕማም ኣቋሪፁ ምህላው ኔይማር ንምዝንጋዕ ዝዕንቅፍ ምክንያት ኣይረኸበን ኔይማር ኣብቲ ብሰንበድ ረፋድ ኣብ ደቡብ ፈረንሳ ዝርከብ ገምገም ባሕሪ ዝወዘ ስእልታት ምስቲ ኣቐዲሙ ምስ መጻሙዱ ክዘናጋዕ ዝቐነ ማርኮስ ቤራቲ ካብ ፀወታ ኩዕሶ እግሪ ምፍናው ዘፍለጠ ናይ ቅድም ተፃዋታይ ፒኤስጂን ናፖሊን ዝኾነ ኣርጀንቲናዊ ህዝቅኤል ላቬዚን በዓልቲ ቤት ኬቪን ትራፕን ዝኾነት ኢዛቤል ጉላርትን ሓቢሮም እዮም ተራዮም ኔይማር ኣብ 2017 ካብ ባርሴሎና ናብ ፒኤስጂ ድሕሪ ምግዓዙ ኣብዚ ቦታ ምስ ይዕርኽቱ ናይ ምዝንጋዕ እዋን ኣሕሊፉ ነይሩ እዩ ላዕለዋይ ተፅዋዒ ኩዕሶ እግሪ ፊፋ ንመንግስቲ ኣሜሪካ ከም ዝኸሰሶ ተገሊጾም ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ናይ ትዊተር ሕሳቡ ዝዘርግሖ ኣቐዲሙ ብማት ግራት ዝተለጠፈ ኣሜሪካ ንሃገራዊ መዝሙር ጠጠው ዘይብሉ ተፃወቲ ካብ ዝህልውዋ ሃገራዊት ጋንታ ዘይክትህልወና እየ ዝመርፅ ዝብል ጽሑፍ እዩ ንፊፋ ምስ ሓለፍት ናይዛ ሃገር ዘየሰማምዕ ኮይኑዎ ዘሎም ፊፋ ብጉዳይ ተፃዋርነት ሓድሕድ ምክባርን ግብራዊ ፍትሕን እዩ ክሲ ኣቕሪቡ ዘሎም ኣብ 2016 ሜጋን ራፒኖይ ኣቐዲሙ ኣብ ሃገራዊ መዝሙር ጭካነ ፖሊስን ዓሌትነትን ብምቋም ኣብ ክንዲ ጠጠው ዝተንበርክኸ ኮሊን ካፐርኒክ ብምድጋፍ ንሳውን ኣብ ክልተ ሃገራዊ ፀወታታት ክትስዕቡ ያተርያ በዚ ድማ ፌደሬሽን ናይቲ ሃገር ኣብ የካቲት 2017 ኣብ መንጎ መዝሙር ምንብርካኽ ከም ዘይፍቀድ ሕጊ ኣጽዲቑ እንተኾነ ኣብዚ ሕጂ እዋን እቲ ፌደሬሽን ዓሌትነትን ግፍዕን ንምውጋድ ዜጋታት ንምሕጋዝን ብግቡእ ከም ዘይሰርሕን የቕሬታ ከም ዝሓተትን ብምግላጽ ነቲ ሕጊ ዳግመ ግምት ከም ዝገብረሉ ድሕሪ ምግላጽ እዩ ትራምፕ ድሕሪ ሕጂ ፀወታ ሃገራዊት ጋንታ ኣይዕዘብን ኣብ ትሕቲ ዝብል ጽሑፍ ንናይ ማት ግራትዝ ኣብ ትዊተር ዘርጊዑ ጽሑፉ ለጢፉ ኣብ ኣሜሪካ ድሕሪ ፖሊስ ኣብ ልዕሊ ጸሊም ኣሜሪካዊ ዝወረደ በደል ብዙሓት ተፃወቲ ፍትሒ ንፍሎይድ ህይወት ጸለምቲ የገድስ እዩ እናበሉ ተቃውሞም ኣብ ዝገልጹሉ ዘሎ እዋን ፊፋ ተፃወቲ ኣብ ማእከል ሜዳ ተሰምዖም ክገልጹ ከም ዝድግፍ እዩ ብመንገዲ ፕሬዚደንቱ ጃኒ ኢንፋንቲኖ ደጊሙ ኣፍሊጦም ድሕሪ ኮሮና ቫይረስ ንጥፈታት ኩዕሶ እግሪ ዓለምና ከም ትንውር ክንቀሳቀስ ከቢድ እኳ እንተኾነ ምስ ብዙሕ ሕድገታትን መስዋዕትን ግን ፌደሬሽናት ፀወታ ከም ዝቕፅል ክገብራ ኣይተፀገማን ኣብዚ ሕጂ እዋን ተፃወታ ዓብ ፀገም ኮይኖም ዘሎ ድማ ብሰንኪ ነዚ ሕማም ንምቁፅፃር ዝተኣታተወ ሓደስቲ ሕግታት እዮም ብዙሓት ኣብ ጥሩሕ ሜዳ ክፃወቱ ከም ዘይብርሆም ገሊፆም እዮም ኣብ መንጎ ፀወታ ክትናኸፉን ክቀራርቡን ውዒሎም ሾቶም ዝተመዝገበ ክረሓሓቑ ዝገብር ሕጊ እውን ንብዙሓት ደንገርግር ኣቢሉ ዘሎ እዩ ሕጂ ድማ ዝበለፀ ተፃዋታይ ዓለምና ሊዮነል ሜሲ ዝመርሖም ገለገለ ተፃወቲ ብምጥሓስ ሕጊ ይሕተቱ ምህላዎም ተፈሊጦም ሜሲ ክልተ ቀረብን ሓንቲ ሾቶን ኣብ ዝበርከተሉ ፀወታ ላሊጋ ስፓኛ ክለቡ ንማዮርካ 4-0 ብምድሃኽ ፀወታታ ዳግማይ ምጅማራ ዝዝከር እዩ ድሕሪ ፀወታ ሜሲ ምስ ተፃዋታይ ማዮርካ ማልያ ብምቅያሩ ብፌደሬሽን ስፓኛ ይድለሎም ወዲ ጋንቱ ኔልሰን ሰሜዶ ብወገኑ ኣቐዲሙ ልዕሊ 20 ሰባት ኣብ ዝተረኽብሉ ድግስ ክሳተፍ ኣብ ዓይኒ ካሜራ ብምታው ብጥሕሰት ሕጊ ክሕተት እዩ ብሰንኪ እዚ መስበርቲ ምስ ክለቡ ኤሲ ሚላን ዘይፃወት ዘሎ ዝላታን ኢብራሂሞቪች ድማ ኣብ ትርፊ ግዚኡ ብምባል ብሽርክነት ዝንዝውና ክለቡ ሃማርቢ ንዘካየዱ ተፀወታ ክዕዘብ ንሽወደን ይምርሕዮም ጋንቱ ክልተ ባዶ ድሕሪ ምዕዋታ ድማ ናብ መቐየር ክዳን ብምምራሕ ምስ ተፃወቲ ሰላምታ ተለዋዊጦም ስለዚ ኢብራሂም ብወገኑ ካብ ፌደሬሽን ሽወደን ክሲ ይፅበየሎም ምክንያቱ ብመሰረት ተኣታትዩ ዘሎ ሓድሽ ፕሮቶኮል ብዘይካ ተፃወትን ስታፍን ካልእ ናብ መቐየሪ ከምርሕ ዝግብኦ ሰብ የለን ኣቐዲሞም 5 ተፃወቲ ቦሩሺያ ዶርትሙን ኣብ እዋን ምቕምቃም ማለት ማስኬራ መሸፈኒ ኣፍ ብዘይ ሙዳዮም ተሪር ነቐፌታ ወሪድዎም ምንባሩ ኣይርሳዕን ኮኸብ ተኸላኸላይ ሪያል ማድሪድን ሃገራዊት ጋንታ ስፓኛን ፌርናንዶ ሄሮ ኣንጻር ሊዮነል ሜሲ ፊት ንፊት ብዘይ ምጽዋቱ ንነፍሱ ከም ዕድለኛ ከም ዝሓስባ ተዛሪቦም ከም ሓለቓ ጋንታ ምስ ሪያል ማድሪድ ብምዃን ብዙሕ ዋናጩ ዝሰፍሰፈን ሃገራዊት ጋንቱ ዝመርሐን ሄሮ ኣብ ንእስነቱ ንዲያጎ ማራዶና የድንቕ ምንባሩ ድሕሪ ምግላጹ ሜሲ ኣብ ዝሓለፈ 15 ዓመታት ዝገብሮ ዘሎ ካብ ንቡር ወጻኢ እዩ ክብል ዘለዎ ኣድናቆቱ ገሊጹ ንነፍሱ ናይ ኣህጉር ኣፍሪቃ ናይ ኩሉ ግዜ ዝበለፀ ተፃዋታይ ዘጠመቐ ካሜሩናዊ ሳሙኤል ኤቶም ናይ ቅድም ክለቡ ባርሴሎና ዋላ እኳ ከም ላውታሮ ማርቲነዝ ዝኣመሰሉ ብሉፃት ተፃወቲ ከተፈርም ፅቡቕ እንተኾነ ንሉዊስ ስዋረዝ ግን ዝግባእ ክብሪ ክትቦ ከም ዘለዋ ተዛሪቦም ንስዋረዝ ይፈትዎ እየ ኣቦትኡ ድማ ጀነራል እዩ ምስ ካልኦት ክወዳደር ዘይግብኦ እዩ ማርቲነዝ እውን ንፍዕ እዩ
እንተኾነ ግን ሰባት ርሳዕት እዮም ስዋረዝ ኣብ ባርሳ ጥራይ ዘይኮነ ኣብ ዓለም ታሪክ ዝጽሕፍ ዘሎ ሰብ እዩ ስለዚ ክብሪ ይግባእ ይክብል እቲ ካብ ባርሳ ናብ ኢንተር ዝተፋነወሉ መንገዲ ደስ ከም ዘይብሎ ኣፉ ከፊቱ ዝዛረብ ኤቶ ገሊጹ ፊፋ ፋይናንሳዊ ሓገዝ ዝጠልብ 441 ጥርዓናት ከም ዝተቐበለ ተፈሊጡም ፕሬዚደንት ፊፋ ጂያኒ ኢንፋንቲኖ ካብ 2020 ክሳብ 2022 ደሞዞም ዘይወስዱ ተጻወቱ ዝውዕል ናይ 12.3 ሚልዮን ዩሮ ባጀት ሰሊዑ ምህላው ዝፍለጥ ካልእ 3.8 ሚልዮን ድማ ካብ 2015 ክሳብ 2020 ተመሃሳሊ ሽግር ዘጋጥሞም ተጻወቲ ንምሕጋዝ ተባሂሉ ዝተሰልዐ ባጀት እዩ ካብዚ ቀሪቡ ዘሎ ናይ ጥርዓን ቁጽሪ እቲ 89 ሚታዊት ካብ ኣብ ኤውሮፓ ዝመደበሮም ተጻወቲ ክኸውን ከሎ ዝተረፈ 11 ሚታዊት ድማ ካብ ካልኦት ኣህጉራት እዮም ፊፋ ብሰንኪ ፋይናንሳዊ ጸገም ማያ ተጻወተን ክኸፍላን ዘይከላ ክለባት ንኸይጥፍሻን ከይበታተናን እሞ ተጻወቲ ሽቕለት ከይስእኑ ብምባል ነቲ ደሞዝ ንግዚኡ ናይ መሃብ መደቡ ኣፈሊሙ እዚ መደብ ኣቐዲሙ ቅድሚ ምጅማር ኮሮና ቫይረሱን ክስራሓሉ ዝጸንሐ እዩ خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም ማዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ንረኸብ ንኹልና በብዘለናዮ ሰላም እንተዕናን